ቅድሚ ሒደት ሰሙናት ስምዚ ሰብ ኣብዝሓና ይንፈልጦን ነርና ምናልባሽ እውን ብዛዕባኡ ሰሚዕና ይንፈልጥ እንኾን ሕጂ ግና እዚ ኩሉ ተለዊጡ እዩ ሙሉእ ዓለምን እቲ ብሚልዮናት ዝቑፀር ደጋፊ ኩዕሶ እግርን ኣጸቢቑ ይፈልጦ እዩ ክበሃል ይከኣል እዚ ዛንታ እዚ ልቢ እቶም ብሚልዮናት ዝቑፀሩ ፈተውቲ እግሪ ኩዕሶ ብሓንቲ መዓልቲ ጥራይ ዝሰረቐን ዝማረኸን ታሪኽ ሓደ ወዲ 40 ዓመት ዝኾነ ጅግና ሓላዊ ልዳት እዩ ሓቀኛ ስሙ ጆሴ ማርዳያስ እዩ ዝበሃል መብዛሕትኡ ሰብ ግና ቮዚንያ ብዝብል ሳጓ እዩ ዝጽውዖ ቮዚንያ ማለት ብቋንቋ ፖርቹጋል ንእሽቶ ባሓጎ ማለት እዩ ኣብ ፈለማ ነዚ ሳጓ ዝፈጺሞ ይፈትዎን ነይሩ ምኽንያቱ እዚ ስም ዝተዋህቦ ምስ ኣባሓጉኡን ዓባይን ስለ ዝዓበየ እዩ ነይሩ ቆልዓ እናሃለወ ምስ መዘናታቱ ኣብ ጎደናታት ይጻወት ኣብ ዝነበረሉ እዋን ቆልዑ ምስ ዝብድልዎ ወይ እውን ምስ ዝበኣስዎ ጥርዓኑ ንምቕራብ ተኺሉ ናብ ዓባዩን ኣባሓጉኡን ይዝጎይ ነይሩ በዚ ድማ እቶም መዛንኡ ይላገጽሉ ነበሩ እዚ ኩነታት እዚ ንቮዚንያ ኣዝዩ ሕርቆ ነበረ ኮይኑ ግና ዝሳጓ እዚ ኣብ ኩሉ ቦታ ስለ ዝሰዓቦን ሰባት ጥራይ ክጽውዕዎ ስለ ዝጀመሩን ኣብ መወዳእታ መጸውዒዑ ኮይኑ ተረፈ ኣቐዲመ ከም ዝገለጽክዎ ቮዚንያ ምስ ኣባሓጉኡን ዓባይን ይዓብዩ ስለምንታይ ደኣ ወለዱ ዘዕበይዎ እንተኢልና ድማ ወለዱ ንዕዑ ንምዕባይ ኣብ ዝኽእልሉ ኩነታት ኣይነበሩን ኣቡኡ ኣብ ወታደራዊ ኣገልግሎት ዝነበረ ክኸውን እንከሎ ኣዲኡ ድማ ወትሩ ኣብ ስራሕ ተጸሚዳ ትውዕል ስለ ዝነበረት ንዕዑ ንምሕብሓብ ግዜ ይነበራን ኣባሓጉኡን ዓባዩን ግና ሓደ ነገር ከይጉደሉ ብፍቕርን ብሓልዮትን ዓብዮሞ እዮም ንሱ በዓሉ እውን ነዚ ሓቂ እዚ ብሓበን ክገልጾ እንከሎ ንዓይኒ ህይወተይ ዝኸውን ኩሉ ነገር ኣማሊኦም ለእዮም ብምባል ብኣኽብሮት ይዝክሮም ብኡ ምኽንያት ድማ ኣብ ልቡ ዓብዪ ቦታ ኣለዎ ድሕሪ ሒደት ዓመታት ግና ክልቲኦም ማለት እውን እቶም ዘዕበይዎ ዓባይን ኣባሓጉኡን ብሞት ተፈለይዎ ብህይወት ኣብ ዝነበሩሉ እዋን ድማ እቲ ብፍቕሪ ዘዕበይዎ ቆልዓ ሓደ መዓልቲ ኣብ ዓለም ካብ ዘለዋ ዝዓበያ ክለባት ንሓዲአን ደው ከብል ከም ዝኽእል ፈጺሞም ኣይገመቱን ነይሮም ቮዚንያ ናብ ኩዕሶ እግሪ ዝተጸንበረሉ ዕድመ ከምቶም ካልኦት ብኣግኡ ዝዕወቱ ተጻወቲ ኣብ 16 ዓመቱ ይነበረን እኳ ደኣስ ብኣንጻሩ ብዙሓት ኣሰልጠንቲ ንዓመታት ዕሽሽ ኢሎሞ እዮም ናይዚ ምኽንያት ድማ ብኣካል ደቂቕ ስለ ዝነበረ ኣብቲ ብርቱዕ ጸቕጢ ዘለዎ ጸወታ ኩዕሶ እግሪ ተስፋ የብሉን ኢሎም ይኣምኑ ስለ ዝነበሩ እዩ በዚ ድማ ዕቤቱን ሞያዊ ብቕዓቱን ንነዊሕ ዓመታት ተደናጉ ይጸንሐ ኣብ መወዳእታ ግና ብተደጋጋሚ ጻዕርን ተስፋ ብዘይምቑራጽን ዕድል ምስ ተኸፍተሉ ኣብ መበል 25 ዓመቱ ናብ ፕሮፌሽናል ተጻዋታይነት ክቕየር ክኢሉ እዩ እዚ ድማ ብተወፋይነትን ብዓቕልን ዝረኸቦ ዓወት እዩ ነይሩ እስከ ሓንሳብ ሕሰብዎ ላሚን ያማል ገና ክውለድ እንከሎ ቮዚንያ ግና ናይ ኩዕሶ እግሪ ህይወቱ ሄይሎም ምጅማር እዩ ነይሩ እዚ ጥራይ ድማ ነቲ ናይ ዕድመ ፍልልይን ተመክሮን ብንጹር የርኤና ናይ ቮዚንያ ናይ ኩዕሶ እግሪ ህይወት ኣዝዩ ካብ ዘደናግርን ዝዘራረብን ዛንታታት ሓደ እዩ ምኽንያቱ ጉዕዞኡ ቀሊል ኣይነበረን 9 ዝተፈላለያ ክለባትን 5 ሃገራትን ዘጠቓለለ ነዊሕን መድከምን ጉዕዞ እዩ ነይሩ ኣብ ሃገራት ከምኒ ኬፕ ቨርድ አንጎላ ሞልዶቫ ፖርቹጋል ሳይፕረስ ከምኡውን ስሎቫኪያ እናዞረ ተጻዊቱ እዩ እንተኾነ ግና ኣብዞም ኩለን ዝተጻወተለን ሃገራትን ክለባትን ዝኾነ ይኹን ዓብዪ ውዕል ክረክብ ወይ እውን ኣዛራቢ ዝገበሮ ሕልፍ ዝበለ ቃልቦ ክረክብ ኣይከኣለን ንምዝራብ እኳ ዝሕዝን እንተኾነ ኣብ ውሽጢ 19 ዓመታት ናይ ፕሮፌሽናል ጸወታኡ ግና ሓንቲ ዋንጫ ጥራዩ ክልዕል ዝኸኣለ መብዛሕትኡ ተጻዋታይ ኣብ ከምዚ ዝኣመሰለ ከቢድ ኩነታት ድኹም ውጽኢት ምስ ዝረክብ ተስፋ ቆሪጹ ካብቲ ሞያ ክወፅእ ይርአ ንሱ ግና ንድሕሪት ኣይበለን ካብ ዓመት ንዓመት እናጸንዐ ጸኒሑ እዩ እሞ ደኣ እዚ ሰብ እዚ ብሰንኪ ዝዘርኣዮ ጽንዓትን ተስፋ ዘይምቑራጽን ብሓቂ ንኣዳይ ይግብኦ እንድዩ እንድሕር ንስኹም እውን ከምዚ ኸማይ ጽንዓት ቮዚንያ ተማሪኽኩምሉ ነዛ ቪድዮ እዚኣ ላይክ ብምግባር ርኢኒ እምበኣር ድሕሪ ሒደት ዓመታት ቮዚንያ በቲ ዘጋጠሞ ተስፋ ምቑራጽ ሃገራዊት ጋንታኡ ራሕርሒኡ ክወፅእ ኣብ ቀረባ እዩ ነይሩ
ከምቲ ንሱ ባዕሉ ጸኒሑ ዝገለጾ እቲ እዋን እቲ ንዕዑ ኣዝዩ ዝኸበደን ናይ ጸልማት እዋንን እዩ ነይሩ። ነዚኡ ድማ ካብቲ ሞያ ናይ ምውፃእ ሓሳብ ኣምፂዎ ዝነበረ እንተኾነ ግና መታ ዓቤቱን ኣዕሩኽቱን ዝኾኑ ተፃወትቲ ጋንታኡ ካብዚ ውሳነ እዚ ክምለስ ገይሮሞ እዮም። ምእንቲ እቲ ክትበፅሖ ትምንዮ ሕልምኻ ክትብል ቁሩብ ዓቕሊ ግበር ብምባል ኣተባቢዖም ኣብታ ጋንታ ከም ዝጸንሕ ገይሮሞ። እቲ ዓብዪ ሕልሙ ድማ እታ ንእሽቶ ደሴት ዝኾነት ሃገሩ ሓደ መዓልቲ ኣብ መድረኽ ዋንጫ ዓለም ክትበጽሕን ንሱ እውን ሓላዊ ልዳት ኮይኑ ታሪኽ ክሰርሕ ዝብል እዩ ነይሩ። እዚ ሕልሚ እዚ ክሳብ ክንደይ ዘይከኣልን ዘይሕሰብን ከም ዝነበረ እሞ ገምትዎ። ኬፕ ቨርዴ እኽብኻብ ናይ ንእሽቶ ደሴታት ዝኾነት ኣዝያ ንእሽቶ ኣብ ኣፍሪቃ ትርከብ ሃገር እያ። ኣብ ናይ ዓለም ዋንጫ ፈጺማ ተሳቲፋ ኣይትፈልጥን። ኮይኑ ግና ኣብ 2026 ኩሉ ነገር ተለወጠ። ኣብ ናይ ዓለም ዋንጫ መጻረዪ ጸወታታት ካብ ሓንቲ ጸወታ ወጻኢ ንኹለን ብምስናፍ ኣብ ምደባ ቀዳመይቲ ብምዃን ዛዚማ። ኣብ መወዳእታ ድማ ቮዚንያ እቲ ንዓመታት ዝተጸበየ ሕልሙ ኣብ መበል 40 ዓመቱ ተዓወተ። ኬፕ ቨርዴ ንፈለማ እዋን ኣብ ዓለም ዋንጫ ክትሳተፍ እንከላ እቲ ቀዳማይ ጸወታኣ ምስታ ሓያል ጋንታ እስጳኛ እዩ ነይሩ። እስጳኛ ቀዳማይ ደረጃ ዝሓዘት ሓያል ጋንታ እያ። ከምኡውን ናይ ቀረባ እዋን ሻምፒዮን ኤሮጳ ምዃና ዝፍለጥ እዩ። ቅድሚ ሒደት ሰሙናት ካብቲ ጸወታ ንፈለማ እዋን ዝተሳተፈት ካልእ ንእሽቶ ሃገር ብጀርመን ከቢድን ዝሕፍርን ስዕረት ስለ ዘጋጠማ ኩሉ ሰብ ንኬፕ ቨርዲ እውን ተመሳሳሊ ዕፃ ወይ እውን ካብኡ ዝኸፍአ ስዕረት ብእስጳኛ ክገጥማ እዩ ኢሉ እዩ ተጸቢዩ ነይሩ። እቲ ጸወታ ድማ ከምቲ ኩሉ ዝገመቶ ኣዝዩ ብርቱዕ እዩ ነይሩ። ናብ መርበብ ኬፕ ቨርዲ 27 ሓደገኛታት ቅላዕ ኩዕሶ እናተወርወራ መጺአን እየን። ግና ቮዚንያ ብተኣምር 7 ወሰንቲ ቅላዕ ኩዕሶ ኣምኪኑ ነተን ዝተሞከራ ቅላዕ ኩዕሶታት ድማ ደጋጊሙ ካብ ጎል ክመልሰን ክኢሉ እዩ። ኣብ ዓለም ብሉጽ ተባሂሉ ዝተዘረበሉ ንኡስ ተጻዋታይ እስጳኛ እውን እንተኾነ ንዕኡ ክሰግሮን ከሰንፎን ኣይከኣለን። ኣብ መወዳእታ ናይቲ ጸወታ ውጽኢት ድማ ኬፕ ቨርዲ ባዶ እስጳኛ እውን ባዶ ኮይኑ ብማዕረ ተዛዘመ። እዚ ውጽኢት እዚ ቅድሚ ሕጂ ተራእዩን ተሰሚዑን ስለ ዘይፈልጥ ሙሉእ ዓለም ሰንቢዱን ተገሪሙን እዩ። እታ ናይ መወዳእታ ደቂቕ ፋጻ ምስ ተሰምዐት ቮዚንያ ሓጎሱ ብምዝላልን ብምዕንዳርን የገለጾን። ኣብ ክንድኡስ ካብቲ ሕልው ዝወዓለ መርበብ ጎል ከይረሓቐ ንበይኑ ኮፍ ኢሉ ክበኪ እዩ ተራእዩ። ዝበኸየሉ ምኽንያት ድማ በቲ ዘጓነፈ ናይ ዓወት ተሪኦ ጥራይ ኣይነበረን። የግዳስ እቲ ናይ ቁልዕነት ሕልሙ ክዕወት እንከሎ እቶም ኣዝዮም ዝፈትውዎ ዝነበሩን ብፍቕሪ ዘዕበይዎን ዓባይን ኣቦሓጉኡን ብሂወት ስለ ዘየለውን ነዚ ታሪኽ እዚ ብዓይኖም ክርእይዎ ስለ ዘይከኣሉን እዩ። ብተወሳኺ ድማ ዲኡ ኣብቲ ሰዓት እቲ ቪዛ ክትረክብን ናብቲ ሃገር ክትኣቱን ብዘይምኽኣላ ምኽንያት ኣብቲ ሜዳ ብኣካል ክትርከብ ኣይከኣለትን። ወዳ ንመላእ ዓለም ብብቕዓቱ ክኸገርም እንከሎ ንሳ ግና 6,000 ኪሎ ሜትር ርሒቓ ብቴሌቪዥን እያ ትዕዘቦ ነይራ። ቮዚንያ ነቶም ናይ እስጳኛ ናይ ሽቶ ዕድላት ደጋጊሙ እናዳኸመን ናምከነን ምስ ከደ ኣብቲ ስታድየምን ኣብ መላእ ዓለምን ዝነበሩ ፈተውቲ ኩዕሶ እዚ ኣብ ቅድሜና ከምዚ ዝኣመሰለ ተኣምር ዝሰርሕ ዘሎ ሓድሽ ገጽ ናይ መን እዩ ኢሎም ክፈልጡ ሃንቀው ተሓደሮም። እሞ ደኣ መልሲ ናይ ዝሕቶ ንምርካብ ናበይ ዘምርሑ ይመስለኩም? ናብ ማሕበራዊ ሚድያ። ቅድሚ እቲ ጸወታ ምጅማሩ ቮዚንያ ኣብ ናይ ኢንስታግራም ገጹ ኣስታት 46,000 ሰዓብቲ ጥራይ እዮም ነይሮሞ። ድሕሪ እቲ ጸወታ ግና ሓደ ብራዚላዊ ጋዜጠኛ ነቶም ብሚሊዮናት ዝቝጸሩ ተዓዘብቲ ሙሉእ ዓለም ነዚ መስተንክራዊ ሓላዊ ልዳት ክስዕቡ ኣለዎ ብምባል ብመልክዕ ዋዛ ምስ ተዛረበ ኩሉ ሰብ ነቲ ዋዛ ከም ሓቂ ወሲዱ ብግቡእ ኣብ ግብረ ወዓሎ። ኣብ ውሽጢ ውሕድ ደቂቕ ጥራይ 1 ሚልዮን ሰዓብ ረኸበ። ኣብ ውሽጢ ሓንቲ መዓልቲ ድማ ሰዓብቱ ናብ 10 ሚልዮን ወሰኹ። ኣብዛ ሕጂ ሰዓት ድማ ቮዚንያ ኣብ ኢንስታግራም ልዕሊ 29 ሚልዮን ሰዓብቲ ኣለውዎ። እዚ ወዲ 40 ዓመት ሓላዊ ልዳት ፍርቂ ሚልዮን ዝኸውን ቁጽሪ ህዝቢ ጥራይ ካብ ዘለዋ ንኡሽቶ ሃገር ዝመጸ ኮይኑ ኣብታ መዓልቲ እቲኣ ካብ ድቃሱ ምስ ተስአ ዋላ ሓደ ሰብ ይፈልጦን እዩ ነይሩ ክበሃል ይከኣል። ኮይኑ ግን ኣብታ መዓልቲ እቲኣ ምሸት ክድቅስ እንከሎ ሙሉእ ዓለም ብዛዕባኡ ሰሚዑን ኣድናቖት ኣፍሲሱሉን እዩ። ቅድሚ ሕጂ ስም ናይቲ ሃገር ሰሚዖም ዘይፈልጡ ደገፍቲ ኩዕሶ እግሪ ሃንደበት ንሳቶም እውን ኬፕ ቨርዲ ነታ ዋንጫ ንኽተልዕላ
ክሳብ ምምና ይበጽሑ እምበኣር ኬፕ ቨርዴ ድሕሪ ዝተዓዊቱላ ናብ ዙር 32 ነሰኒፍካ ምሕላፍ ምስ ሰገረት ድጋፍ ናይቶም ብሚልዮናት ዝቑጸሩ ደገፍቲ ኩዕሶ እግሪ ናዘየደ ኸደ ኣብዚ እዋን እዚ ድማ ምስ ካልአይቲ ደረጃ ዝሓዘትን ዝሓየለትን ጋንታ ኣርጀንቲና ገጽ ንገጽ ተፋጠጡ ቮዚንያ እውን ካብቲ ናይ ቅድሚ ሕጂ ዝነበሮ ዝበለጸ ርእሰ ተኣማንነት ጥርዩ ናብ ሜዳ ኣተወ ኣብዚ ጸወታ እዚ ምስ ዝኾነ ታራ ተጻዋታይ ዘይኮነስ ምስቲ ህቡብን ብሉጹን ሊዮኔል ሜሲ እዩ ገጽ ንገጽ ዝገጥም ነይሩ ኣብዚ ጸወታ ሜሲ ይኹን ካልኦት ሓደገኛታት ኣጥቃዕቲ ኣርጀንቲና ደጋጊሞም ናብቲ መርበብ ሽቶ ከእትዉ ክፍትኑ ከለዉ ካብ ቮዚንያ ግና ተመሳሳሊ ጎላት ናይ ምምካን ዓቕሚ ተጸቢዎም እዚ ጸወታ እዚ ካብቶም ኣዝዮም ምህንጠውቲ ዝኾኑ ጸወታታት ናይ ዝዓለም ዋንጫ ሓደ እዩ ነይሩ ክበሃል ይከኣል ኣብቲ ጸወታ እቲ ጅግና ናይ ኣርጀንቲና ተጻዋታይ ዝኾነ ሮሜሮ ኣብታ ናይ መወዳእታ ደቂቕ ሽቶ እንተዘይእቱ ነይሩ ቮዚንያ ኣብ ፍጹም ቅላዕ ክእለቱን ዓቕሙን ከርእየና ምኽኣለ ነይሩ ብዘሕዝን መልክዑ ግን ኣይኮነን ቮዚንያ ካብቲ ጸወታ ተሰኒፉ እኳ ተወፀ ንልቢ ብዙሓት ሚልዮናት ሰባት ግና ማሪኹ እዩ ንሓንቲ ከም ኬፕ ቨርዴ ዝኣመሰለት ንእሽቶ ጋንታ ምስ ሓያል ጋንታ ዓለም ኣርጀንቲና ምጽዋት ጥራይ ዘይኮነስ ክሳብ ናይ መወዳእታ ደቂቕ ብዘገርም ብቕዓት ተነሓኒሕኻ ምዝዛም ባዕሉ ዓብዪ ክብርን ታሪኽን እዩ ግና ክንሓስቦ ዘለና እዚ ኩሉ መስተንክር በጋጣሚ ወይ እውን ስቑኢሉ ዝመጽ ኣይኮነን ቮዚንያ ኣብዚ ናይ ዓለም ዋንጫ መዘራረቢ ዝኾነ ብሕታዊ ሓላዊ ልደት ኣይነበረን ካልእ እውን ኣሎ ንኣብነት ወዲ 37 ዓመት ዝኾነ ሓላዊ ልደት ንሱ እውን ካብ ሓንቲ ንእሽቶ ሃገር ዝመጸ 15 ወሳኒ ቅልዓት ኩዕሶ ኣብ ሓደ ጸወታ ዝመለሰሉ ኣጋጣሚ ኣሎ ብዕድመ ዝደፍኡ ሓለውቲ ልዳትን ካብ ንኣሽቱ ሃገራት ዝመጹ ተጻወትን ዓበይቲ ጋንታታት ከሰንብዱ ቀንዮም እዮም ብርግጽ እዚ ዝፍጠረሉ ርትዓዊ ምኽንያት ድማ ኣሎ እዩ እስከ ሓንሳእ ናብ ካልእ ንእሽቶ ሃገር ንኺድ ኩራሳዎ ትበሃል ንእሽቶ ሃገር ኣብ ናይ ዓለም ዋንጫ ዝተጻወተት እንኮ ንእሽቶ ሃገር እያ በዝሒ ቁጽሪ ህዝባ 150,000 ሰብ ጥራይ እዩ ኣብ ቀዳማይ ጸወታኦም ብሓያል ጋንታ ጀርመን 7-0 ብዝኾነ ኣዝዩ ከቢድ ውጽኢት ተሰኒፎም እዮም ድሕሪ ዝተጓንፎ ዋላ ሓደ ሰብ ካብኣቶም ዝኾነ ዓይነት ትጽቢት ኣይነበሮን ዝሞተ ተስፋ እዩ ነይሩ ድሓረ ግና ምስ ጋንታ ኢኳዶር ምስ ተጻወቱ ሓደ ፍልይ ዝበለን ዘገርምን ነገር ተራእየ ኣጥቃዕቲ ኢኳዶር ናብ 30 ዝጽጋዕ ሓደገኛ ቅልዓት ኩዕሶ ናብቲ መርበብ ጎል ክወቕዑ እንተኸኣሉ እኳ ኤሎይሮም ዝተባሃለ ናይ ኩራስዎ ሓላዊ ልዳት ግና ንኹለን ተንኳዓሳሶም ኪንወን እዩ 15 ወሰንትን ሓደገኛን ቅልዓት ኩዕሶ ብምምላስ እቲ ጸወታ ባዶ ንባዶ ኮይኑ ከም ዝዛዘም ብምግባር ንሃገሩ ቀዳማይ ታሪኻዊ ነጥቢ ናይ ዓለም ዋንጫ ክትረክብ ገይሩ እዩ ሕጂ ኣብዚ ናይ ዓለም ዋንጫ እንታይ ከም ተዓዘብና ኣጢዕኹም ሕስብ ኣብልዎ ቮዚንያ ኣብ መበል 40 ዓመቱ ንስጳኛ ሰንቢድዋ ኤሎይሮም ድማ ኣብ መበል 37 ዓመቱ ንኢኳዶር ጉድ ገይርዋ ክልቲኦም ካብ ንኣሽቱ ደሴታት ዝኾነ ሃገራት ዝመጹ ሓለውቲ ልዳት እዮም ብተመሳሳሊ መልክዑ ድማ ክልቲኦም ዕድሚኦም ልዕሊ 35 ዓመት ስለ ዝኾነ ንመጨረሻ እዋን እዮም ኣብ ዓለም ዋንጫ ዝሳተፉ ዘለዉ እሞ ደኣ እዚ ኩሉ እንታይ ተኣምር ይመስለኩም እዚ ዝኾነሉ እንተወሓደ 3 ምኽንያታት ብሓንሳብ ንርአ ቀዳማይ ምኽንያት ሓደ ወገን ወይ ሓንቲ ጋንታ ጥራይ ኣመና ሓያል ኮይና ብትዕብልለሉ ጸወታ ሓላዊ ልዳት ኣብቲ ሜዳ ኣዝዩ ወሳኒ ዝኾነ ግደ ይህልዎ ሓንቲ ድኽም ዝበለት ጋንታ እንተይ ሰዓ ደቂቕ ሙሉእ ብተደጋጋሚ ብኩዕሶ ክትጠቅዕ እንከላ ነታ ጋንታ ንምድሓን 11 ጀጋኑ ተጻወተ የልይዋን እቲ እንኮ ዘልያ ኣብ መንጎቶም ክልተ ፓሎ ናይቲ ጎል ጠጠው ዝብል ጅግና ሓላዊ ልዳት እዩ ሓንቲ ጋንታ ብሙሉእ ዓቕማ ተኸላኸለት እንከላ ድኹም መጥቃዓይ ኣብ ቅድሚት ክህልዋ ዋላ ሓንተይ ይሰርሐላን እዩ ግናኸ ብሉጽን ጽቡቕን ጸወታን ተጓኒፍዎም ነቲ ጸወታ ብማዕረ ክዛዝምዎ ወይ እውን በጋጣሚ ክዕወትሉ ዝያዳ ይሕግዞም እዩ ካልኣይ ምኽንያት ስለምንታይ እዮም ብዕድመ ዝደፍኡ ሓለውቲ ልዳት ዝያዳ ዕዉታት ዝኾኑ ምኽንያቱ ሓላዊ ልዳት ምዃን ዕድመ ምኽንያት ናይ ድኻም ክኾነ ይኽእልን ሓላዊ ልዳት እንተይ ሰዓ ደቃይቕ ሙሉእ
ኣብ ሜዳ ከም ካልኦት ክጎይን ክደክምን ኣይግደድን። ካብኡ ትጽቢት ዝግበረሉ ነቲ ጸወታ ምምዝዛንን ምንባብን ጥራይ እዩ። ሓንቲ ኩዕሶ ካብ እግሪ ናይ ኣጥቃዓይ ቅድሚ ምኻዳ ናበይ ከም ተመርሕ ቀዲምካ ንምግማት ናይ ርእሲ ስራሕ ይሓትት። ከምዚ ዓይነት ብቕዓትን ስልሒትን ውጽኢታዊ ዝኸውን ድማ ብዓመታት ብዝተዋሃለለ ልምድን ተመክሮን ጥራይ እዩ። እወ ሓደ ንኡስ ሓላዊ ልዳት ብተኽለ ሰውነቱ ቁልጡፉን ከም ድላዩ ዝዘልልን ክኸውን ይኽእል እዩ። ኮይኑ ግና እቲ ብዕድመ ዝደፍአ ሓላዊ ልዳት ብተመክሮ ዝመጸ ናይ ርእሲ ቅልጣፍ ኣለዎ። ናይ ሙሉእ ጸወታ ካርታን ስልሒትን ኣብ ውሽጢ ኣእምሮኡ ተሳኢሉ ስለ ዝጸንሐ ነቲ ጸወታ ኣቐዲሙ እዩ ዝቆጻጸሮ። ሳልሳይ ምኽንያት ስለምንታይ ካብ ንኣሽቱ ሃገራት ዝወፁ ተጻወትቲ ይዕወቱ? ምኽንያቱ እዘን ንኣሽቱ ሃገራት ኣብ ከምዚ ዝኣመሰለ ዓብዪ መድረኽ ሓደ ዕላማ ጥራይ እዩ ዘለወን። ንሱ ድማ ስዕረት ዘይምቕባልን ምክልኻልን እዩ። ናይ ምሕላፍ ወይ እውን ዋንጫ ናይ ምልዓል ጸቕጢ የብለንን። ኩሉ ነገር እቲ ተስፋ እቲ ትጽቢት ኣብ ዙርያ ሓላዊ ልዳት እዩ ዝዝወር። እቲ ሓላዊ ልዳት ከም ሓደ ተጻዋታይ ጥራይ ዘይኮነስ ብሓፈሻ ናይ ጋንታ ትልምን ስልሒትን እዩ። ኩሉ እቲ ተጻራሪ ጋንታ ዝሰዶ ኩዕሶ መወዳእታ መዕለቢኡ ኣብቲ ሓላዊ ልዳት እዩ። እቲ ቀንዲ ጉዳይ ድማ እዚ እዩ። ካብ ንኣሽቱ ሃገራት ዝመጻ ጋንታታት ብዓበይቲ ሃገራት ንኡሳትን ትሕት ዝበላ እንተገይረን ስለ ዝሕሰባ ዝኾነ ዓይነት ስነ-ኣእምሮኣዊ ተጽዕኖ ወይ እውን ፍርሒ ይህልወንን እዩ። ከምኡ እውን ዋላ ሓደ ሰብ ክዕወታ እየን ኢሉ ግምተ ይህብን እዩ። ስለዚ እቲ ሓላዊ ልዳት ብዘይ ዝኾነ ሻቕሎት ብናጽነት እዩ ዝጻወት። ብኣንጻሩ ግና እተን ዓበይትን ክዕወታ እየን ተባሂሉ ዓይኒ ዝወደቐለን ጋንታታት ሰዓት እናተወድአ እንትኸድ ዕውት ትሽቶም ምስ ዝስእኑ ጸቕጢ እናወሰኸ እዩ ዝመጽእ። ብድሕሪ እዚ ጎል ንምእታው ይጓየዩን ይሃጹን። ኣብ መወዳእታ ድማ ሽቶ ከየቕጾሩ ይተርፉ። እቲ ሓላዊ ልዳት ብዙሕ ኩዕሶ እናመለሰ ምስ ዝኸይድ እተን ዓይኒ ዝወደቐለን ዓበይቲ ጋንታታት እናተረበሻን ርእሰ ተኣማንነተን እናተዳኸመን ይኸይድ። እቲ ሓላዊ ልዳት ግና ሙሉእ መንፈሳዊ ህድኣት እዩ ዘለዎ። ምኽንያቱ ዝስእኖን ዘጥፍኦን ዝኾነ ክብሪ ወይ እውን ትጽቢት የብሉን። እቲ ኣጥቃዓይ ግና ክብሩን ስሙን ከየበላሹ ብዝብል ፍርሒ እናተደናገጸ እዩ ዝመጽእ። በዚ ምኽንያት ድማ ሙሉእ ዓለም ጠመትኡ ኣብቲ ጅግና ሓላዊ ልዳት ክገብር ይግደድ። ኣብ መወዳእታ እዚ ዓለም ዋንጫ ኣብ ውሽጢ ሓደ ሰሙን ክልተ ብሉጻትን መስተንክር ስራሕቲ ሓለውቲ ልዳት በዚ መንገዲ ዘበርኪቱልና እዩ። ቮዚንያ በቲ ፈጺሙ ዘይርሳዕ ብቕዓቱ ኣቢሉ ሓደ ተጻዋታይ ጥራይ ንሙሉእ ጸወታ ክቕይርን ዕድል ንሓንቲ ሃገር ክውስንን እኹል ምዃኑ ብግብሪ ርኢና እዩ። ነዛ ዛንታ ተፈቲኹማ ነዛ ቪድዮ እዚኣ ላይክ ምግባር ከይትረስዑ። ከምዚኦም ዝኣመሰሉ ብሉጻት ዝኾኑ ዛንታታት መዓልታዊ ሒዘልኩም ክመጽእ መታን ነዛ ቻነል እዚኣ ሳብስክራይብ ምባልኩም ኣረጋግጹ።